بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ክህልወኩም እንዳተመነኹ፣ أسأل الله سبحانه وتعالى أن يتقبل منا ومنكم صالح الأعمال. ኣላህ ስብሓንሁ ወተዓላ ይቀበለልና ስያምና። ኦሬዲ ኣብ መጨረሻ ናይ ረመዳን ንርከብ። ኣብዚ እዋን እዚ ክንፈልጦ ዝግብኣና ነገር ኣብቲ ናይ መጨረሻ ናይ ረመዳን መሳኢል ምን መሳኢል ምስ ረመዳን ተተሓሒዙ ዝመጻና ኣላ ወህዋ ዘካት ልፊጥር፣ ዘካት ልፊጥር እዩ። ስለዚ እንሻ ኣላህ ብዛዕባ ዘካት ልፊጥር ንመን ይወጅቦ፣ ክንደይ እዩ፣ እንታይ ኢና ነውፅእ፣ መዓስ እዩ ዝወፅእ እንሻ ኣላህ ዝብሉ ክንርኢ ክንፍትን ኢና እንሻ ኣላህ። أسأل الله سبحانه وتعالى أن يعيننا على ذكره وشكره وحسن عبادته. መጀመርያ فرض النبي صلى الله عليه وسلم، ثبت عن رسول الله صلى الله عليه وسلم أنه فرض زكاة الفطر على المسلمين صاعا من التمر أو صاعا من الشعير، وأمر بها أن تؤدى قبل الخروج الناس إلى الصلاة. نعم. في الصحيحين عن أبي سعيد الخدري رضي الله عنه قال: كنا نعطيها في زمان النبي صلى الله عليه وسلم صاعا من الطعام أو صاعا من التمر أو صاعا من الشعير أو صاعا من الزبيب. ኣብ ግዜ ናይ ነቢ ዓለይሂ ሰላቱ ወሰላም في الصحيحين ኣቢ ሰዒድ الخدري ዝመጸ صاعا من الطعام፣ من الطعام ክብሉ እንከለዉ እቲ ኣብ ዓዲ ዝብላዕ ነገር። መሰለን ኣብ ዓድና እንተ ደኣ ርኢና ሕጂ ስርናይ ሰብ ይበልዕ፣ ፊኖ ሰብ ይበልዕ፣ ወስገም ሃከዛ። ግን ነቢ ዓለይሂ ሰላቱ ወሰላም እንታይ ኢሎም? صاعا من الطعام وصاعا من الشعير وصاعا من التمر وصاعا من الزبيب። ካብ ዘቢብ ይኹን፣ ካብ ተምር ይኹን፣ ካብ ስርናይ ይኹን፣ ሩዝ ይኹን ክወፅእ ከም ዘለዎ ነቢ ዓለይሂ ሰላቱ ወሰላም እንታይ ገይሮሞ? ዋጅብ ገይሮሞ። ነቲ ዝኽእል ሰብ፣ ነቲ ዘለዎ ሰብ ዋጅብ ይኾኖ ማለት እዩ። ሳዕ ክበሃል ከሎ እንታይ እዩ? ኣርባዕተ ብኢድ፣ ሙሉእ ኢድካ ማለት ናይ ሓደ ኖርማል ሰብ ኣርባዕተ ግዜ፣ ያኒ ስርናይ መሰለን ኣእቱ ኣቢልካ ሓደ፣ ክልተ፣ ሰለስተ፣ ኣርባዕተ፣ እዚኣ ሳዕ ትበሃል። ክምዘን እንከሎ ተቕሪበን 3 ኪሎ ጥርጥር ዘይብሉ፣ ካብ 2 ኪሎን ፈረቓን ስጋብ 3 ኪሎ። 3 ኪሎ it's max ጽቡቕ ኪሎ ንሓደ ሰብ ማለት እዩ። ንሓደ ሰብ ከውፅእ ከም ዘለዎ ነቢ ዓለይሂ ሰላቱ ወሰላም እንታይ ገይሮሞ? ፈሪዶምልና ማለት እዩ። والواجب صاع من جميع الأجناس. نعم، نعم. والواجب إخراج زكاة الفطر من صغير والكبير والذكر والأنثى والحر والمملوك من المسلمين. ንመን እዩ፣ መን ከውፅእ ኣለዎ? ሰብኣይ፣ ሰበይቲ፣ ቆልዑ፣ ጠብዓን ኣቦ ገዛ፣ ነዚኦም ኣብ ትሕቲኦም ዘለዉ ኩሎም፣ ሓታ ሰራሕተኛ እስላማይ ኣብ ትሕተኻ እንተ ደኣ ኣሎ፣ ከተውፅኣሉ ኣለካ፣ ከተውፅኣሉ ኣለካ። ስለዚ ነብስኻ ذكر وأنثى وهكذا ቆልዑት፣ ጓል ኣንስተይቲ ይኹን ወዲ ተባዕታይ፣ ወላ ባርያ ይኹን ሰራሕተኛ ይኹን፣ እዚኦም ኩሎም ዘካተል ፊጥር ከውፁ ኣለዎም፣ ከውፁ ኣለዎም። ቆልዓ ኣብ ከብዲ ኣደ ዘሎ ድሕሪ 4 ወርሒ ዝተነፍሓሉ ወይ ከዓ ድሕሪ 4 ወርሒ ዝገበረ ዕድመ ኣብ ጥንሲ ዘሎ፣ هذا يستحب፣ ይፍተው። ኣተር መፂኡ ኣሎ ናይ ሰይድና ዑስማን اجتهد፣ ወላኪን ኣብ ሱና የለን። ነቢ ዓለይሂ ሰላቱ ሰላም ኣይፈረድዎን። እንተ ደኣ ከተውፅእ ኸንካ ጥንስቲ ኣላ ሰበይቲ ልዕሊ 4 ወርሒ ኣለዋ፣ ከተውፅኣሉ እንድሕር ደልያ ሽግር የለን፣ እንሻኣላህ ፅቡቕ ስራሕ እዩ። ግን ሱና ኣይከነን፣ وهو مستحب፣ ይፍተው እዩ። نعم. والواجب أيضا إخراجها قبل صلاة العيد. መዓስ ክወፅእ ኣለዎ? ናይ ሸዋል ሂላል ተራእያ፣ ፅባሕ እያ ዒድ፣ ፅባሕ እያ ዒድ፣ ዳቦይ ስዒድ ከም ዝበሃል ነበረ። ፅባሕ እያ ዒድ፣ ዳቦይ ስዒድ ምስ ተባሃለ፣ መሳጊድ ልቺ ምስ ተወልዓ፣ ሸዓ እቲኣ ምሸት እቲኣ ስጋብ መዓስ? ስጋብ እቲኣ ሰላት ናይ ዒድ ኣብ መንጎ ዘሎ ኣብዚ እዋን እዚ ክትወፅእ ኣለዋ። እንታይ እዩ እቲ ሕክማ እንተ ደኣ ተባሂሉ፣ እቲ ሓደ እቲ ዝዓበየ ናይቲ ኣብ ረመዳን ጉድለታት ደቂ ሰባት ኮይና ሓሚና ክንከውን ንኽእል፣ ሕማቕ ርኢና ክንከውን ንኽእል፣ ጉድለታት ኣለና። ነዚ ጉድለታት እዚ ኩሉ ትሽፍን፣ ትትክእ፣ ትዐሪ ነገር ዘካተል ፊጥር እያ። ስለዚ ዓባይ ደረጃ ዘለዋ፣ ዓባይ ጥቕሚ ዘለዋ እያ ማለት እዩ። ካልኣይ ከዓ ናታ ሕክማ እንታይ እዩ? ነቲኦም ድኻታት ዒድ መዓልቲ ሲ ገጽ ሰብ ከይርእዩ፣ ካብ ገዝኦም ከይወፁ፣ ኣብ ገዝኦም ኮፍ ኢሎም ክውዕሉ፣ እንተ ደኣ ኣብ ገዛ ከይድና ንሕና ሂብናዮም፣ እቲ እኽሊ ሂብናዮም፣ እቲ ዝብላዕ ሂብናዮም፣ ኣልሓምዱሊላህ ኢሎም ዒዶም ከም ሰቦም ከሕልፉ። እዚ እዩ እቲ ዕላማ ናይ ዘካት ኣልፊጥር። ስለዚ ቅድሚ ሰላት ኣልዒድ ዘውፅኣ ኣጅሪ ናይ ዘካት ኣልፊጥር ላቶ ኣለዎ። እሱ ከዓ እቲ ናይ ጉድለታት ዝመፀ ኣብ ረመዳን ኩሉ እንታይ ትገብሮ? ትትክኣሉ ወይ ከዓ ተስተኻኽሎ፣ ትምልኣሉ፣ እቲ ጉድለታት ትሽፍነሉ። ድሕሪ ሰላት ኣልዒድ ዘካት ፊጥር ዘውፀ ግን ከም ኖርማል ሰደቃ እያ ትሕሰበሉ። ከም ኖርማል ሰደቃት እያ ትሕሰበሉ። نعم، ومصروفها للفقراء والمساكين. فرض رسول الله صلى الله عليه وسلم، هذا في صحيح أبو داود وحسنه شيخ الألباني رحمه الله. فرض رسول الله صلى الله عليه وسلم زكاة الفطر طهرة للصائم من اللغو والرفث. ነቢ ዓለይሂ ሰላቱ ወሰላም ፈርድ ዝገበሩልና ዘካት ኣልፊጥር ክነውፅእ ተፅርዮ፣ እቲ ጉድለታት ዝነበረና ኣብ ረመዳን ኣብ ስያም ከለና ንዑ ትትክእ፣ ካብ ሕማቕ ዘረባ፣ ካብ ካልእ ካልእ ማለት እዩ። طعمة للمساكين፣ ዒድ መዓልቲ ከዓ እትዮም መሳኪን ተሓጒሶም ተሰቲሮም ክውዕሉ ማለት እዩ። من أداها قبل الصلاة فهي زكاة المقبولة። ቅድሚ ሰላት ኣልዒድ ዘካት ዘውፅኣ ናብቲኦም መሳኪን ዘብፅሓ እዚኣ ዘካት ኣልፊጥር እያ። ድሕሪ ሰላት ኣልዒድ ግን it's already خلاص ኖርማል እንታይ እያ? ኖርማል ሰደቃ እያ። ولا يجوز إخراج القيمة عند جمهور أهل العلم። ብገንዘብ ኣይፍቀድን እዩ ከተውፅእ። عند جمهور أهل العلم። ጅምሁር እንድሕር ተባሂልና ማጆሪቲ ማለት እዩ፣ እቲ ዝበዝሐ ማለት እዩ። እዚኦም ከ እንታይ እዩ? እቲ ሓዲስ ዝረኣናዮ ነቢ ስ ሰለም ፈረዳ፣ ፈረዳ ካብ ምንታይ? ካብ ሳዓ ምን ተምር ወሳዓ ምን ሸዒር ወሳዓ ምን ሩዝ። እዚ ነቢ ዓለይሂ ሰላቱ ወሰላም ሓዲዶምልና። ኣብ ግዜኦም ገንዘብ ነይሩ እዩ፣ ገንዘብ ኣይበሉን። ኣብ ግዜኦም እዚ ዓይነት ካልእ ምግቢ ነይሩ እዩ፣ ግን ስፐሲፊክ ገይሮሞ። ዒባዳ ኩሉ ግዜ ነቢ ዓለይሂ ሰላቱ ወሰላም ግበሩ እንተ ደኣ ተባሂልና ክንገብር እዩ ዘለና። ከምቲኣ ነቢ ዓለይሂ ሰላቱ ወሰላም ዝገበርዋ ከምኣ ክገብር እንተ ደኣ ደልየ፣ ኣጅሪ ከምኣ ክበጽሓኒ እንተ ደኣ ደልየ፣ ኣዝ ኢዝ ዝበሃል ነገር ኣሎ። ግበር፣ ኣብ ውትድርና ግበር ኣይትግበር ከም ትበሃል፣ ናይ ነቢ ዓለይሂ ሰላቱ ወሰላም ዘረባ ሰሚዑካ ክትገብር እዩ ዘለካ። ብዙሕ ክርክር ይመጽእ። እሞ ናይ ሎሚ ሰባት እኮ እዚኣ እኽሊ ኣይበልዑን እዮም፣ ንዕኦም ዘይቲ ይደልዮም፣ ንዕኦም ገንዘብ ይደልዮም፣ ስጋ ክገዝኡ ይደልዩ፣ ገለ ገለ ደልዩ፣ ብዙሕ ክርክር ትመጽእ ኣብዚኣ ዘካት ኣልፊጥር። መልሲ ሕጽር ዝበለ፣ እንታይ ኢኻ ተደናጊጽካ ዲኻ ምስቲ መስኪን? ንስኻ ኣርባዕተ ዲኻ ዘለኻ ወይ ክልተ ሰብ ዲኻ ዘለኻ ኣብቲ ፋሚሊ ወይ ሓሙሽተ ሰብ ዲኻ? ንስኻ በቲ ኣነ ዘለኹዎ ሕጂ መሰለን ኣብዚ ኣብ ኣሜሪካ ዘለና 10 ዶላር እያ ንሓደ ሰብ። ሓሙሽተ ፋሚሊ ኢኻ፣ ሓሙሽተ ታይምስ 10፣ 50 ዶላር። 50 ዶላር እዚኣ እንታይ ግበር? እኽሊ ግበራ። ዳን። ድሕሪኡ 50 ቅርሺ ድሕር ደሊኻ ካሽ፣ 100 ቅርሺ መፍቱሕ እዩ። እቲኣ ግን ዒባዳ እያ። ዒባዳ ከዓኒ ተውቂፍየን እዩ። ነቢ ዓለይሂ ሰላቱ ወሰላም እንታይ እዮም ሓዲዶሙልና እዮም? እቲ ዝወፅእ እኽሊ ኢሎም፣ ስርናይ፣ ስገም፣ ከዛሊክ ፊኖ ካብ ስርናይ እዩ፣ ሩዝ፣ ዘቢብ፣ እዚ ካብዚ ከተውፅእ ኣለካ። ስለዚ እዚ ዒባዳ እዩ። ተደኣ ተደናጊፅካ ምስቲ ድኻ ግን እንታይ ግበር? ዝያዳ እንሻኣላህ ሃብ። ረቢ ስብሓን ወተዓላ ክህበካ እዩ። ረቢ ክውስኸካ እዩ። ግን እዚኣ ዒባዳ እያ። ስለዚ ብገንዘብ ዝበሃል ነገር በል ባዕድ ኣህል ልዕልም ኣይበፅሕን እዩ ዝብል ነገር ኣሎ። ትርር ዝበለ መውቅፍ ዘለዎም፣ ሊኣኑ ነቢ ዓለይሂ ሰላቱ ወሰላም ኣይገበርዎን። ነቢ ዓለይሂ ሰላቱ ወሰላም ክገብሩ ይኽእሉ ነይሮም። ኣብቲ ግዜኦም ገንዘብ ነይሩ፣ ግን ኣይገበርዎን። ንምንታይ ትገብሮ እስኻ? ስለዚ እዚኣ ዘካተል ፊጥር ከም ዘላታ ኮይና እንታይ ንገብራ? ከምቲ እኽሊ መፂኡ ዘሎ ብኡ መሰረት ነቲ ድኻ ንዕኡ ቅድሚ ሰላት ዒድ ክነብፅሓሉ ኣለና። ብምቕፃል ኣብ ዓዲ ዘሎ ሰብ ተሸጊሩ ኣሎ። ኣብዚ ኣብ ዘለናዮ ኣብ ኤሮፓ ይኹን ኣብ ኣሜሪካ ኣብ ምግቢ ብዙሕ ሽግር ዘለዎ ሰብ የለን፣ ድሕር ቁሊሕ ኢልና ርኢና ማለት እዩ። ስለዚ እቲ ዓድና ዘሎ ግን ተሸጊሩ ኣሎ። እንታይ ንገብር? ወኪል ንግበር። ኣሕዋትና ኣለውና፣ ደቂ ሓቦታትና ኣለውና፣ ወሃከዛ ሰብ ዘለዎ ማለት እየ። መብዛሕትኡ ሰብ ፓርት ናይቱ ፋሚሊ ኣብ ባክ ሆም እዩ ዘሎ፣ ኣብ ዓዲ እዩ ዘሎ። እንሻኣላህ ኣንታ ሓወይ፣ ኣነ 50 ዶላር ናይ ምንታይ እየን እዚአን? ናይ ዘካተል ፊጥር እየን። ስለዚ ስርናይ ግዝኣለይ፣ ፊኖ ግዝኣለይ። ብክንደይ? በቲአን 50 ዶላር ንስኻ ትሰደን። በቲ ቂማ ወይ ከዓ በቲ ናይቲ ዓዲ ኣብ ኣስመራ ዘሎ ዘካተል ፊጥር ተሓዲድዎ ዘሎ ዘይኮነሲ በቲ ትነብሮ። ንምንታይ? ኣስሉ ኣብቲ ዘለኻዮ ንኸተውፅኦ እዩ። ግን ወኪል ጌርና ብዓድና ከነውፅኦ ይፍቀድ እዩ። ባዕድ ልዑለማ ኣጃዙ ዛሊክ። እቲ ዝድለይ ከተውፅኦ እዩ፣ ነቲኦም ሙሕታጂን ክበፅሑ እዩ። ስለዚ ካብ ህዝብናን ዝተሸገረን ዝኸፍኦን ነገር የለን ኣብዚ እዋን እዚ። ስለዚ እንታይ ንብሎም? ንሰደሎም እኽሊ ገዚእኩም ፅንሑ። ድሕሪኡ ፅባሕ ዒድ ምስ ተባህለ ከይድኩም ኣብፅሑለይ፣ ከይድኩም ኣውፅኡለይ። እዚአን ክንደይ እየን? እዚአን 50 ዶላር እየን፣ 50 ዩሮ እየን፣ 50 ኣሜሪካን ካናዳን ዶላር እየን ኢልካ በቲ ቁፅሪ ናይ ገዛኻ፣ just giving an example፣ በቲ ቁፅሪ ናይ ገዛኻ ሰብኣይን ሰበይትን ሰለስተ ቆልዑ እንድሕር ኣለዎም 50፣ ሰብኣይን ሰበይትን ሓሙሽተ ቆልዑ እንድሕር ኣለዎም 70 ዶላር፣ በቲ ዘሎ ናይ ኣባይ ዘሎ ማለት እዩ። በቲ ኣብ ዓድኹም ዘሎ እንሻኣላህ ብኡ ተሚንኩም፣ ብኡ ተሚንኩም ንዓዲ ወኪል ጌርኩም እንሻኣላህ እኽሊ ገዚኡ ቅድሚ ሰላት ልዒድ እንታይ ክገብር ኣለዎ? ሰደቃ ከነውፅኦ ክንክእል ኣለና። እቲኦም ኣብ ዘለናዮ መሳኪን ኣለዉ ንሪኦም ከባቢ እንተ ደኣ ኣለና፣ እንሻኣላህ እኽሊ ገዚእና ንዕኦም ክንህቦም። እዚ ከዓ እቲ ሓደ እቲ ዝድለይ ነቲ እስላማይ ማለት እዩ። እስላማይ ዒድ መዓልቲ እንታይ ተሰቲሩ ክውዕል፣ እዚ ሓደ ካብቲ ዕላማ ናይ ዘካተል ፊጥር እዩ እሞ እንሻኣላህ እዚ ክብል እየ ደልየ። أسأل الله سبحانه وتعالى أن يوفقنا لما يحب ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. والسلام عليكم ورحمة الله وبركاته.